ኩሉ ግዜ ናብቲ ዝቐለለ ነገራት ትኸይድ እንድሕር ኮይንካ፣ ኩሉ ግዜ ክብድ ዝበለ ነገር ምጀመርካዮ ናብቲ ዝቐለለ ነገር ትኸይድ። ናብ ሓደ ምንባብ ትጅምሮ እሞ ግድፍ ኣቢልካ ናብ ቲክቶክ ትኸይድ። ሓደ ትምህርቲ ኮርስ ትጅምሮ እሞ ካይወዳእካ ገዲፍካዮ ናብ ካሊእ ናብ ምዝንጋዕ ትኸይድ። ሓደ 6 ወርሒ ኣብ ቢዝነስ ክትነጥፍ ትጅምር እሞ ነቲ ቢዝነስ ግድፍ ኣቢልካዮ ናብ ፖለቲካ ትነጥፍ። ድሕሪኡ ነቲ ፖለቲካ ግድፍ ኣቢልካ መይስካ ናብ ካሊእ ናብ ሓዳር ተቋምት፣ መይስካ ንዑ ገዲፍካ ናብ ካሊእ ሓደ ተቋምት እንድሕር ኮይንካ፣ እዚኣ ቪድዮ ብልክዕ ንዓኻ እያ ማለት እዩ። ዝበዝሕ ሰብ ሓደ ሽግር ኮይንዎ ዘሎ ኣብዚ ግዜ እዚ፣ ኣብ ሓደ ጸኒዕኻ ንምኻድ ዝሕግዞ ሲስተም ይኹን ክጸንዕ እውን ኣይክእልን ማለት እዩ። እቲ ምንታይ፣ እቲ ዝዓበየ ሽግር ከኣ ኣብዚ ብዙሕ ግዜ ዘጋጥም ዕላማ የብሉን ማለት እዩ። ንጹር ዝኾነ ዕላማ ዘይምህላው ማለት እዩ። ወይ ድማ ፐርፖስፉል ኣይኮነን፣ ፐርፖስ የብሉን። እቲ ዕላማ እንተዘይብልካ ከኣ ዝቕይደካ ልጓም የለን ማለት። ዝቕይደካ ልጓም እንተዘይሉ ከኣ፣ ኣብ ዘዝረኸብካ ማይ ክትሰቲ ኢኻ፣ ኣብ ዘዝረኸብካዮ ቦታ ክትሸይን ኢኻ ማለት እዩ። ስለዚ እዚ ከኣ ንመብዛሕትኡ ሰባት ዳርጋ ናን ዲስፕሊን ወይ ድማ ከምዚ ስድታት ዝዓይነቱ ክገብሮም ክኢሉ ኣሎ ማለት እዩ። ስለዚ እቲ ጉድ ኒውስ ግን ካብ ሎማዓንቲ ጀሚርካ በዓል ዕላማ ክትከውን ትኽእል ኢኻ ማለት እዩ። ኣብዚኣ ቪድዮ እዚኣ ድማ ሓደ 10 ነጥቢ ከመይ ጌርና ኢና፣ ንዓይ እውን ብውልቀይ ኣብ ህይወተይ ብዙሕ ዝሓገዛኒ ልጓም ክኾናኒ ዝኾና ሓደ 10 ነጥብታት ኣለዋ እሞ ንዐን ሓደ ብሓደ ንርኣየን። ኦፍኮርስ ገሊኹም ገሊአን ፈቲንኩመን ኢኹም፣ ገሊአን ጠቒመናኹም፣ ገሊኡ ጠቐምኩም፣ ገሊኡ ሓሊፍኩሞ ኢኹም። እንተወሓደ ግን ካብዘን 10 50 ፐርሰንት ወይ ድማ ፍርቀን ክጠቕማኹም ከም ዝኽእላ ርግጸኛ እየ ማለት እዩ። ንገሊኹም ኩለን ክጠቕማኹም እየን፣ ንገሊኹም 50 ፐርሰንት፣ ንገሊኹም 20 ፐርሰንት፣ ንገሊኹም 30 ፐርሰንት ማለት እዩ። ስለዚ ሌትስ ጌት ናብታ ቪድዮ ማለት እዩ። ሰላምታ ኣይረሳዕኹን ክቡራት ተኸታተልቲ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ሄይ ሊስን፣ ከም ኩሉ ግዜ ኣይ ኖው ብዙሓት ሰባት ብዛዕባ ኢንቨስትመንት፣ ብዛዕባ ወፍሪ፣ ገንዘብና ከመይ ጌርና ነዋፍሮ ኣብ ስቶክ ማርኬት ዝብል ማእለያ ዘይብሉ ኩሉ ግዜ ሕቶ ይመጻኒ እዩ። ምናልባት ንኹሉ ሰብ ክምልሰሉ ግዜ ክሓጽረኒ ክኸውን ይኽእል እዩ፣ ግን ንኹላትና ክጠቅም ዝኽእል ወይ ድማ ንኹላትና ከምህር ዝኽእል ልዕሊ 700 800 ሰባት ዝተምሃሩሉ ኣካዳሚ ኣለና ማለት እዩ። ኤሪ ኢንቨስቲንግ ዝብል ኣብ ታሕቲ ሊንክ ክገድፈልኩም እዩ። ኣብኡ ኣቲኹም ብዛዕባ ኢንቨስትመንት ኣብ ኣውሮጳ ሃሉ፣ ኣሜሪካ ሃሉ፣ ካናዳ ሃሉ ብዘየገድስ ከመይ ጌርካ ገንዘብካ ኣብ ስቶክ ማርኬት ከተዋፍሮ ትኽእል፣ ቅድሚ ምውፋርካ ክትፈልጦ ዘለካ ነገራት ብምሉኡ ዝርዝር ዝሓዘ ሊንክ ስለ ዘሎ ወይ ድማ ዌብሳይት ስለ ዘሎ ኣብኡ ኣቲኹም ክትመሃሩ የተባብዓኩም ማለት እዩ። ሶ መቸም ዕላማ እንተዘይብልካ፣ ብዙሕ ሰብ ዕላማ ኣለኒ፣ ራእይ ኣለኒ፣ ዕላማ ኣለኒ፣ ኣነ ኣብዚ ክበጽሕ ከምዚ ይብል ማለት እዩ። ግን እቲ መብዛሕትኡ ነቲ ዕላማ ናቱ ንጹር ስለ ዘይኮነ ወይ ድማ እቲ ዝሓስቦ ዕላማ ኣዝዩ ስፍሕ ዝበለ ወይ ድማ ዝተጻሓፈ ዕላማ ስለ ዘይኮነ ብዙሕ ግዜ ክወድቕ ትርኢ ኢኻ ማለት እዩ። እምበኣር እዚአን 10 ነጥብታት ርግጸኛ እየ ብዙሕ ነገር ከም ዝጠቕማና ማለት እዩ። ቀዳማይ ክንገብሮ ዝግባኣና እንታይ ኢለ ዝብሎ፣ ዲፋይን ዩር ፐርፖስ ማለት እዩ። እንታይ ኢኻ ትደሊ ዘለኻ፣ እቲ ናትካ ዕላማስ ንጹር ግበሮ ማለት እዩ። እዚ ኸኣ ግዜ ወሲድካ ሪፍሌክት ጌርካ ኣንደርስታንድ ዋትስ ትሩሊ ማተር ቱ ዩ ማለት እዩ። ንዓኻሲ እንታይ እቲ ብልክዕ መንፈስካ ዘርግኣካ፣ ዕጋበት ዝህበካ፣ በቃ እቲ ብልክዕ እንታይ ከም ትደልስ እስኻ ጥራይ ኢኻ ትፈልጥ፣ ወላ ሓደ ሰብ ክፈልጠልካ ዝኽእል ሰብ የለን ማለት እዩ። ሓደ ምጽእ ኢሉ መካኒክ ክትከውን ትኽእል ኢኻ፣ ዶክተር ክትከውን ትኽእል ኢኻ፣ ነርስ ክትከውን ትኽእል ኢኻ፣ ከም ስራሕ ግብል ቦ ከም ዝብል ክብለካ ይኽእል እዩ። እዚ ኦፒኒየን ወይ ድማ ሓሳባት ዝህበካ ማለት እዩ። እቲ ብልክዕ ንዓኻ ዘሐጉሰካ ግን ንስኻ ጥራይ ክትፈልጦ ማለት እዩ። ስለዚ ግዜ ካይበቐካካ ኮፍ ኢልካ ኣይደንቲፋይ ግበሮ ማለት እዩ። እንታይ ኢኻ ንስኻ ሞር ቫልዩ ትህቦ ኣብ ህይወትካ? እንታይ ናትካ ፓሽን? ጎል ናትካስ እንታይ ክኸውን ትደልዮ? ስለዚ ነዚኦም ኮፍ ኢልካ ሓደ ብሓደ ዘርዚርካ ጸሓፎም። ኮፍ ኢልካ ምስ ግዜኻ ዋላ ሰሙን ውሰደልካ፣ ዋላ 2 ሰሙን ውሰደልካ፣ ዋላ ወርሒ ውሰደልካ ብዘየገድስ ኮፍ ኢልካ ግዜ ኣጥፊእኻ እንታይ እየ ዝደሊ ኣነ ኢልካ ምስ ውሽጥኻ፣ ምስቲ ናይ ውሽጢ ነብስኻ ወይ ድማ ገዛእ ርእስኻ ተዘራረብ። ተዘራሪብካ ንጹር ዝኾነ ጎል ክህልወካ እዩ ማለት እዩ። ኣብ ምንታይ ክትነጥፍ ከም ትደሊ ወይ ድማ ኣብ ምንታይ ከተድምዕ ከም ትኽእል ማለት እዩ። ኣብ ሙዚቃ ዲኻ፣ ኣብ ቢዝነስ ዲኻ፣ ኣብ ናይ መንፈሳዊ ህይወት ዲኻ፣ ወይ ኣብ ናይ ኢምፓወሪንግ ምግባር ንኻልኦት ሰባት ዲኻ፣ ኣብ ሞቲቬሽን ዲኻ፣ ኣብ ናይ ዲጂታል፣ ኣይ ዶንት ኖው፣ ብዙሕ ነገራት ኣሎ ማለት እዩ። ስለዚ ብልክዕ ንስኻ እንታይ እዩ እቲ ናትካ ፐርፖስ ዲፋይን ግበሮ ወይ ድማ እንታይ እዩ ንስኻ ንዓኻ ሞር በቃ ፋንድ በቃ ፋሚሊ ምምስራት እንድሕር ኮይኑ ኣቦ ሽዱሽተ፣ ኣቦ 10፣ ኣቦ 12 ቆልዑት ኮይንካ ሓደ ነገር ክትገብር መደብ እንተለካ ኮይኑ ሰርች ግበሮ። ገዛእ ርእስኻ ሕተታ ማለት እዩ። እቲ መልሲ ካብ ዝኾነ ይኹን ሰብ ክትረኽቦ ኣይትኽእልን ኢኻ። እዚኣ መልሲ እዚኣ ካብ ገዛእ ርእስኻ ጥራይ ኢኻ ክትረኽባ ትኽእል። ሓሳባት ክተዋህልል ትኽእል ኢኻ፣ ሓሳባት ክትጥርንፍ ትኽእል ኢኻ። እንተኾነ ግን እስኻ ባዕልኻ ጥራይ ኢኻ ክትረኽባ ዘለካ ቀዳመይቲ ማለት። ስለዚ ዲፋይን ዩር ፐርፖስ ማለት እዩ። ካልኣይ ውጥን ኣለካ ድዩ? ሶ እዚ ኸኣ ማለት እንታይ እዩ? ነቲ ዝሓሰብካዮ ወይ ድማ ነቲ ዕላማ ዝደሊኻ ዘለኻ ብውጥን ስርዓዮ ማለት እዩ። ወይ ድማ ውጥን ግበረሉ። ንኣብነት ቆራርጾ። ሴት ጎል ግበር ማለት እዩ። እንታይ እቲ ጎል? Let's say ንምሳሌ ንኣብነት እንድሕር እዚ ዓመት እዚ 50,000 ዶላር ኤርን ክትገብር ወይ ድማ ከተምፅእ ሰሪሕኻ እንድሕር መደብ ኣለካ ኮይኑ፣ ነዚ 50,000 ዶላር እንታይ ትገብራ? ትመቕላ ማለት እዩ። ኣብ ክንደይ ትመቕላ? ኣብ 12 ትመቕላ። ኣብ 12 መቒልካ ወርሓዊ መሊስካ ከዓ ናብ ሰሙናዊ ትመቕለን። ኣብ ሰሙን ከክንዲዚኣ ገንዘብ የድልያን ኣለዋ in order to make ክንደይ ክትብል ኣለካ? In order to make ኣብ ዓመት 50,000 ማለት እዩ። 50 ብ50,000 እንድሕር ኮፍ ኣቢልካያ ኣዝያ ከባድ ክትኸውን ትኽእል እያ ማለት እዩ። ንምሳሌ 50,000 ክንመቕላ ንኽእል ኢና ማለት እዩ። ዝተመቕሎ ን365 መዓልቲ እንድሕር መቒልና ኣብ መዓልቲ 136 ዶላር እዩ ዘድልየካ ሴቭ ክትገብር ማለት እዩ። ስለዚ እንድሕር ለዘበን 50,000 ዶላር ዕላማ ኣለካ ኮይኑ፣ ኦኬ፣ መዓልታዊ 136 ዶላር ከተቐምጥ ኣለካ ማለት እዩ። ወይ ድማ ወርሓዊ 4,109 ዶላር ማለት እዩ። ስለዚ ኣብ ክንዲ ብብዙሕ ትሓስብ ብንእሽተይ ወይ ድማ ነቲ ናትካ ጎል መቓቕሎ ማለት እዩ። ልክዕ the same ካብ ሎሚ 5 10 ዓመት እንድሕር ኣብ ፌስቡክ ድዩ ኣብ ሶሻል ሚድያ ፎሎወር ክህልውኻ ብቢዝነስ መዳይ ክትዓቢ ተደሊኻ ነቲ ቢዝነስ ትብሎ ዘለኻ እንታይ ትገብሮ ኣለካ? መቓቕሎ። ከም ትዕወተሉ ከዓ እመን። ሓደ ሰብ መቸም ለንዘበን እንድሕር 10,000 ዶላር የእቱ ነይሩ፣ ጥር ኢሉ 100,000 ዶላር ንዓመታ ክገብር እየ እንድሕር ዝብል ኣሎ ኮይኑ፣ እዚ ሜጀራብል ኣይኮነን ወይ ድማ ኣዝዩ ኣጋንኖ ዘለዎ እዩ ማለት። ስለዚ ካብ 10,000 ዶላር እንድሕር ትእቱ ነይርካ መጀመርታ ናብ 20,000 ወይ ናብ 30,000 ዶላር ከመይ ገይረ ክሰጋገር ኣለኒ ክትብል ኣለካ ማለት እዩ። ድሕሪኡ ኢኻ ናብ 50፣ ናብ 80፣ ናብ 100፣ ናብ 200,000 ዶላር ክትከይድ ትኽእል ማለት እዩ። እንተዘይኮይኑ ግን ካብ 10,000 ዶላር ጥር ኢልካ ናብ 100,000 ዶላር እንድሕር ኢልካ ኣብኡ ዘይዓቕምኻ ክትነጥር ክትብል ተመጢጥካ ክትወድቕ ኢኻ ማለት። ስለዚ ብዝተኸኣለካ ሴት ክሊር ዝኾነ ጎልስ ክህልወካ ክኽእል ኣለዎ ማለት እዩ። ነምበር 3፣ ክሬት አ ፕላን ማለት እዩ። ኦኬ፣ መቸም ነዚ ጎል ሓሲብካዮ ዘለኻ፣ ነዚ 100,000 ዶላር ክትእክቦ ደሊኻ ዘለኻ፣ ወይ ብቲም ደረጃ ክትዓቢ ደሊኻ ዘለኻ፣ ወይ ብሶሻል ሚድያ ድዩ፣ ወይ ኣብ ሓዳር ኣቦ ክልተ ሰለስተ ቆልዑት ክትከውን ደሊኻዮ ዘለኻ ድዩ፣ ኮታ ብዘየገድስ እንታይ መሪፅካ ኣለኻ፣ ነቲ ደሊኻዮ ዘለኻ ንክትበፅሕ እንታይ ክህልወካ ኣለዎ? ማፕ ክህልወካ ክኽእል ኣለዎ ማለት እዩ። ሓደ ሰብ ኣብ ዳውንታውን ኣለኹ ምፃኒ እንተኢልካ፣ ሓድሽ እንድሕር ኮንካ ነቲ ዓዲ እንታይ ክትገብሮ? ዳውንታውን ኣበይ ኢልካ ቀዳማይ እንታይ ክትገብር? ጉግል ኢኻ ትእትዎ ማለት እዩ። ስለዚ do you have Google road map ኣለካ ድዩ? ኣየነይቲ መገዲ እያ ትወስደካ ናብኡ? 50,000 እንድሕር መደብ ሰብ ክትገብር መደብ እንድሕር ኣለካ ኮይኑ ክንደይ ገንዘብ ከተምፅእ ኣለካ? ነቲ ገንዘብ ክትረኽቦ ኸ ብኸመይ ኢኻ ከተምፅኦ ዘለካ? ስለዚ you have to have a create a plan ማለት እዩ። ዝተፃሕፈ ፕላን ክህልወካ ክኽእል ኣለዎ ማለት እዩ። እዚኣን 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 ስቴፕ 1 እዚኣ ክገብር ኣለኒ፣ ስቴፕ 2 እዚኣ ክገብር፣ ስቴፕ 3 እዚኣ ክገብር፣ ስቴፕ 4 እዚኣ ክገብር፣ ስቴፕ 5 እዚኣ ክገብር እየ፣ ድሕሪኡ እተን ዝደለን ዘለኹ ከዓ ክጭብጠን እየ ክትብል ትኽእል ኢኻ ማለት እዩ። እንተዘይኮይኑ ግን ፕላን ዘይብልካ ድቅስ ኢልካ በቃ 50,000 ክገብር እየ እንተኢልካ ግን it's not gonna happen፣ ከጋጥም ኣይክእልን ማለት። ስለዚ ፕላን፣ ዝተፃሓፈ ፕላን ፕሊስ። ዘይተፃሓፈ ፕላን ወላ ሓንቲ ትርጉም የብሉን ማለት እዩ። 90 ሚእታዊ ዝተፃሓፈ ፕላን ግን ዓብይ ዕድል ኣለዎ ሸቶ ናቱ ክሃርም ማለት። ስለዚ ብዝተኻእለካ ነቲ ትውጥኖ ዘለኻ ውጥን ፀሓፎ። ነምበር 5፣ ሶሪ፣ ነምበር 4 ባ፣ ሶሪ፣ ስቴይ ኮሚትድ ማለት እዩ። ነቲ ሄይ ሊስን፣ ኣብዚኣ ለዋህ ፕላኔት ኣይኮናን ዘለና፣ ገለ ከይሃብካ ገለ ትመፅእ ማለት። ስለዚ ነቲ ክትደልዮ ዘለኻ፣ ነቲ ክትረኽቦ ትሓስብ ዘለኻ ነገር ዋጋ ክትከፍለሉ ኢኻ። ንኣብነት ፅቡቕ ሓዳር እንድሕር ኮይኑ ባእሲ ኣሎ፣ ብዙሕ ነገራት ኣሎ፣ ጫውጫው ኣሎ፣ ዘይምስምማዕ ኣሎ፣ ኣብቲ መጀመርታ ክሳብ ትወሃሃድ ብዙሕ ነገራት ኣሎ ማለት እዩ። ቢዝነስ እንድሕር ኮይኑ ሰባት ክነፅጉኻ እዮም፣ ክብል ነጠቕን ኣሎ፣ ክትከስር ኢኻ፣ ክትወድቕ ኢኻ፣ ብዙሕ ነገራት ኣሎ ማለት፣ ከፍርሑኻ ዝኽእሉ ነገራት ማለት እዩ። ወይ ድማ ክትወዞም ዘለኻ ነገራት ወይ መፅሓፍቲ ምንባብ ድዩ፣ ነዊሕ ሰዓታት ምጥፋእ ድዩ ኣሎ ማለት እዩ። ጥር ኢልካ all of a sudden ሃብታም ክትከውን ወይ ድማ ዕዉት ወይ ሕጉስ ክትከውን ኣይትኽእልን ኢኻ ማለት እዩ። So there is a process ማለት። ስለዚ ነዚ ነገር እዚ ከዓ ክትከዶ እንድሕር ድልውነትካ ዘየረጋጊፅካ፣ እንድሕር ድልው ዘይኮንካ፣ then ወላ ሓንቲ ክትበፅሖ ትኽእል ነገር የለውን ማለት እዩ። ኩሉ እቲ ብቐሊል ዝመፅእ ብቐሊል ይጠፍእ፣ እቲ ብፃዕርን ብጥበብን ዝመፅእ ግን ንነዊሕ ንወለዶታት እዩ ዝቐፅል ማለት። ስለዚ እቲ ትደልዮ ዘለኻ ነገር ብፃዕርን ብጥበብን ከም ዝመፅእ ክትኣምን ክትክእል ኣለካ ማለት እዩ። ብፃዕሪ ጥራይ ዝመፅእ ነገር የለን፣ ብጥበብን ብፃዕርን ግን ኩሉ ዝደለኻዮ ነገር ኣብዚ ምድሪ ክትገብር ከም ትኽእል ግን ክትኣምን ክትክእል ኣለካ ማለት እዩ። ነምበር 5፣ ኤምብሬስ ግሮስ ማለት እዩ። እዚ ከዓ እንታይ እዩ? ብዙሕ ሰብ ፊክስድ ማይንድሰት ኮይኑ ኢኻ ትረኽቦ ማለት እዩ። እዚ ከዓ እንታይ ማለት እዩ? ዝዓበየናሉ ኣተዓባብያ ኣሎ ማለት እዩ። ንኣብነት let's say ሓቢርካ ንኸይትሰርሕ ሓደ ካብቲ ዝዓበየ ሽግር ናትና ሓቢርና ወይ ድማ ቻሌንጅ ዘለና እንታይ ኣሎ እንድሕር ኢልኩምኒ፣ ኣብ ናትና ኤርትራውያን ሓቢርና ንኽንሰርሕ ሓደ ሓደ ግዜ ይፅገመና እዩ ማለት እዩ። እዚ ኣነ ብውልቀይ ክሪኦ ከለኹ ካበይ መፅኡ እዚ ነገር እዚ እንተኢልኩምኒ፣ ካብቲ ዝተሃነፅናሉ ማሕበረሰብ ወይ ድማ ድሕረ ባይታና እዩ ቀንዲ ዝመፀ ማለት እዩ። ንኣብነት እንታይ ዝበሃል ኣሎ? ጥል ዝበለት መሸላሲ ወይ ንውንጭፍ ወይ ንዑፍ ወይ ንውንጭፍ ዝበሃል ኣሎ። እዚ ኸ እንታይ እዩ? እንድሕር ካብ ከባቢኻ ዘሎ ቁሩብ ምንጥል ኢልካ ክትህረም ምዃንካ ፍሉጥ ነገር እዩ እዚ ማለት እዩ። ካልእ እንታይ ዝበሃል ምስል ኣሎ? ግራት ፈረቓ እዝጊ ናይ መረቓ ዝበሃል ኣሎ። እዚ ማለት ሓቢርካ ትሰርሖ ምስ ሰብ ወይ ድማ ተማቒልካ ትሰርሖ ነገር እዝጊ መረቓኒ ዝብል ዘሎ ማለት እዩ። እዚ ግን ሓሶት እዩ፣ ኣይሰርሕን እዩ ማለት እዩ። ኤክስፓየር ኮይኑ እዩ ማለት እዩ። ምናልባት ቀደም ይሰርሕ ነይሩ ክኸውን ይኽእል እዩ፣ ሕጂ ግን ኤክስፓየር ኮይኑ እዩ። ስለዚ እዚ ሓቢርካ ንኸይትሰርሕ ወይ ተኸባቢርካ ንኸይተብል እዝን ካልኦት ነጥብታትን እንታይ ይገብሩኻ መሲልካ? ይጋርዱኻ ወይ ድማ ይዓፅዉኻ እዮም ማለት እዩ። ስለዚ ንስኻ ነዚ ኢምፕረስ ክትገብሮ ትክእል ኣለካ። You know what? መን እዩ ከምዚ ኢልኒ? እዚ ዝበልዎ ስድራይ ድዩ? ወይ ዘምፀአና ተሓሳሲ ማሕበረሰብ ድዩ? ወይ ቅድሚ ሕጂ ዝተሃነፅኩሉ ኣገባብ ቤት ትምህርቲ ድዩ? ወይ ኣብ ካልእ ድዩ? ሕጂ ይሰርሕ ድዩ ኣይሰርሕን ኢልካ ምምርማር የድሊ። እዚ ከዓ ትብዓት ክሓተካ እዩ ማለት እዩ። ትብዕ ኢልካ ናይ ዕቤት መንፈስ ክትህልወካ ቀሊል ነገር ኣይኮንን ማለት እዩ። Always be open minded። ሰባት ሓሳባት ክህቡኻ ከለዉ ብዝተኻእለካ ግሉፅ ክትከውን ክትክእል ኣለካ ወይ ድማ ኦፐን ማይንድድ ክትከውን ክትክእል ኣለካ ማለት እዩ። And never stop learning and growth ማለት እዩ። ዕቤት ወይ ድማ ኩሉ ግዜ ክትመሃር ሓድሽ ነገር ክትፍትን ክትክእል ኣለካ ማለት እዩ። ቀደም ኣብ ሻምናይ ክፍሊ ስለዚ ትምህርቲ ዝኣብየካ ኩሉ ዓለም ይኣብየካ ማለት ኣይኮነን ማለት እዩ። ገለገለ ሰባት ነቲ ንኣሽቱ ነገራት ትፅግመና እዩ ማለት እዩ። ዙም፣ እቲ PDF ድዩ፣ እቲ ኤክስኤል ድዩ፣ እቲ ነንኣሽቱ ነገራት ናይ ኮምፒውተር ነገር ኣይነብልና። እሞ ከዓ ኣይፎን 15፣ ኣይፎን 16 ሒዝና ከዓ ንኸይድ ኣብ ጁባና ማለት እዩ። ስለዚ ንሕር ኣይፎን 15 ኣለና ኮይኑ፣ ንሕር ሃይቴክ ዝኾነት ቴሌፎን ኣላትና ኮይኑ፣ ሓንሳብ ኣብ ዩቱብ እትው ኢልና ከይድና ንመሃር። እንታይ ኤክስኤል፣ እንታይ PDF፣ እንታይ እዩ ቫይበር፣ እንታይ እዩ ኤዲቲንግ፣ እንታይ ገለመለ፣ እቲ ሲምፕል ነገራት ክንረኽቦ ንኽእል ንመሃር። ኣዘርዋይዝ እንታይ ይብል ምስልኩም? ዚግ ዚግለር እንታይ ይብል ምስልኩም? ንገዛእ ርእስኻ ክትሕግዛ እንድሕር ድልው ዘይኮንካ፣ ወላ ሓደ ፍጡር ኣብዚ ምድሪ ክሕግዘካ ድልው ኣይኮነን ማለት እዩ። ሓድሽ ነገር ክትመሃር እንተወሲንካ ግን ኩሉ እዛ ዓለም ክሕግዘካ ድልው እዩ ዝብል ማለት እዩ። ስለዚ እንድሕር ክትመሃር ሓድሽ ነገር ወይ ድማ ንዕቤት ወይ ድማ ንኦፖርቹኒቲ ወይ ድማ ሰልፍ ግሮውስ ወይ ድማ ሰልፍ ኢምፕሩቭመንት፣ እዚኣስ ትጎድለኒ፣ ኣነስ እዚኣ ቻለንጅ ኣላትኒ፣ ኣብዚኣ ሃቢት እዚኣ ፀገም ኣላትኒ፣ you know what፣ ኣብዚኣ ቻለንጅ ኣላትኒ፣ በዚኣ ክሰግራ ኣለኒ፣ እዚኣ ኣብዚኣ ንፉዕ እየ፣ ኣብዚኣ ግን ንእሽተይ ቻለንጅ ኣላትኒ፣ ሶ መን ክሕግዘኒ ይኽእል? ኦኬ፣ ኣብ ፋይናንስ ንእሽተይ ቻለንጅ ኣላትኒ፣ ክስቶ ክሕግዘኒ ይኽእል እዩ። You know what፣ ኣብ ስፖርት ቁሩብ ድኽም ኢለ፣ ክስቶ ክሕግዘኒ ይኽእል እዩ። ኣብዚኣ ከምዚኣ ፀገም ኣላትኒ፣ ኣብ ናይ ኮሚኒኬሽን ምዝራብ ክእለተይ። Always, always you are not perfect። ዝኾንካ ይኹን ብዘየገድስ ክንደይ ዲግሪ ኣለካ፣ ክንደይ ፍልጠት ኣለካ፣ ጎደሎ ኢኻ፣ ጉድለት ኣለካ። Always try to see opportunity። እቲ ኣብ ከባቢኻ ዘሎ ዕድላት ረእዮ። ኣብ ገዛእ ርእስኻ ጎዲልካ ዘሎ ዕድላት ረእዮ። መን ክምልኣልካ ክእል ከዓ ርኢኻ ብድፍረት ወይ ድማ ብትብዓት ኪድ፣ ተበገስ ወይ ድማ ተብል ማለት እዩ። Number 6 very important፣ ኣገዳሲ እያ። መቸም ሓንቲ በረድ ኣውፃእ ኣቢልካ ኣብ ሙቕ ቦታ ወይ ድማ ሓዊ ዘለዎ ኣብ ከባቢ እንድሕር ኣቐሚጥካያ፣ ድሕሪ ክንደይ ደቂቃ እዚኣ በረድ ታሽሙ ትመውቕ? ክንደይ ወዘላ ናብ ማይ ክትቅየር? ደቃይቕ ኣይወስደላን እዩ፣ ራይት? ምክንያቱ ከባቢኣ ዘሎ እንታይ ኩሉ ውዑይ ስለ ዝኾነ ማለት እዩ። ሓንቲ ሓዊ ኸ ኣብ ጥቓ በረድ ወይ ድማ ኣብ ማእኸል በረድ እንድሕር ኣቐሚጥካያ እንታይ ትኸውን? ቀልጢፋ ትጠፍእ። ሶ እዚ ኸዓ ኣባና ክምሰል እንድሕር ኮይኑ ወይ ድማ ኣባና ክመፅእ ከሎ ወይ ድማ ኣብ ደቂ ሰባት፣ ንስኻ እቶም ኣብ ከባቢኻ ዘለዉ ሰባት ናቶም ውፅኢት ኢኻ መብዛሕትኡ ግዜ። የስ፣ ሓደ ሓደ ግዜ ከቢድ ክኸውን ይኽእል እዩ። ግን እንድሕር መዓልታዊ ኔጋቲቭ ኢነርጂ፣ ኣሉታዊ ዝኾነ ሓሳባት፣ ዘየርብሓካ ነገራት፣ ንቕድሚት ንኸይስጉም ዘይሕግዙኻ ነገራት እንድሕር ዝመልኡኻ ዓይነት ሰባት እንድሕር ኣለዉ ኮይኑ፣ ወይ ድማ እቲ ናትካ ኤንቫይሮንመንት ኩሉ ግዜ ኣብ ዘየድልየካ፣ ኣብ ኩዕሶ፣ ንኣብነት ለትሰይ ንስኻሲ ኣዚኻ ንፉዕ ዕዉት ቢዝነስማን ክትከውን ትሓስብ ኣለኻ። እንድሕር ግዜኻ ብምሉኡ ኣብ ናይ ኩዕሶ ሰባት፣ ኣብ ናይ ገለ ሰባት፣ ኣብ ናይ ፖለቲካ ድዩ ወይ ኣብ ናይ በቃ ኮታሲ እቲ 90 ሚእታዊት ኣብቲ ፅባሕ ንጎ ዘሕርቐካ ወይ ድማ እቲ ንስኻ ትደልዮ ውፅኢት ዘይህበካ ቦታ ወይ ከባቢ እንድሕር ኣለኻ ኮንካ፣ ዋዕል ሕደር ካይበልካ ነቲ ከባቢ እቲ ብሰላም ክትፍለዮ ጥራይ ዘለካ ማለት እዩ። ኣዘርዋይስ ኣብ ከባቢኻ እንድሕር ሓሙሽተ ኣውሲስታ ታክሲ ኣለዉ ኮይኖም፣ ንዓመታ ሻድሻይ ታክሲ ኣውሲስታ ክትከውን ወይ ድማ ዘዋሪ ታክሲ ክትከውን ዘሎ ዕድል ዓብዩ ማለት እዩ። ኣብ ከባቢኻ እንድሕር ዶክተር ክትከውን ዘለኻ እንድሕር ሓሙሽተ ዶክተራት ኣለዉ፣ ውዒሉ ሓዲሩ ሓደ መዓልቲ ዶክተር ክትከውን ዘሎ ተኽእሎ it's ዓብዪ ቻንስ ኣለካ ማለት። ስለዚ surround yourself with positive people። ሕጂ ፖዚቲቭ ክብል ከለኹ ኩሉ ሰብ ሕማቕ ኣይኮነን። ኩሉ ሰብ ነናቱ ጽቡቕ ኣለዎ፣ ነናቱ ጉድለት ኣለዎ፣ ራይት? ስለዚ ንዓኻ ኣብቲ ስኻ ትሓስቦ ዘለኻ ዕላማ ኣብዚ ምድሪ ንዘለኣለም ኣይኮንካን ትነብር። ሓጺር ግዜ እንድሕር ንነብር ኮይና፣ ኣብዚ ሓጺር ግዜ ንነብረሉ ግዜ እንታይ ኣለና መሲልኩም? ክንመርጽ ክንክእል ኣለና። ምኽንያቱ ንኹሉ ሰብ ከተሳኒ ክትነብር ኣይትኽእልን ኢኻ። ሓደ ሰብ ጠቕላላ ዓርከይ ነይሩ እሞ ኢልካ ጠቕላላ እናጎዳእካ ንድሕሪት እናጎተተካ ክትነብር ኣይትኽእልን ኢኻ። You have to choose። መን እዩ ንቕድሚት ከሰጉመኒ ዝኽእል? መን እዩ ናብቲ ዝደልዮ ዘሎ ከብጽሓኒ? መን እዩ ኣብ ቢዝነሰይ ድዩ፣ ኣብ ህይወተይ ድዩ፣ ኣብ ውልቃዊ ህይወተይ ድዩ፣ ኣብ ሓዳረይ ድዩ፣ ኣብ መንፈሳዊ ህይወተይ ድዩ፣ መን እዩ ንቕድሚት ከሰጉመኒ ዝኽእል ኢልካ ምስኦም ጥራሕ ክትነብር ክትክእል ኣለካ። ኣዘርዋይስ እዚኦም ሰባት እዚኦም ንነብሶም እንድሕር ዘየበሉ ንዓኻ እውን እንድሕር ክጎቱኻ እዮም ማለት እዩ። I'm not saying ምስኦም ብተኽ ፍቕሪ ኣይሃልወካ ይኹን ግን ዝብል ዘለኹ። ገለገለ ሰባት ሰምዖም እየ ቁረጾም ገለመ ዝብል። ኖ፣ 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 ኖ። ሰላም ናይ እግዚኣብሄር ሰላምታ ይሃልወካ። ግን እቲ ማይነር ግዜ ኣጥፍእ ምስኦም። ማይነር ግዜ ማለት እቲ ዝወሓደ ግዜኻ ምስኦም ኣጥፍእ፣ እቲ ዝበዝሐ ግዜኻ ኣብቲ ንዓኻ ዘርብሓካን ዘዕብየካን ነገር ከተጥፍእ ክትክእል ኣለካ ማለት እዩ። ናምበር 7፣ ፕራክቲስ ማይንድፉልነስ ማለት እዩ። እዚ ኸዓ ምስ ገዛእ ርእስኻ ኩሉ ግዜ ምስ ገዛእ ርእስኻ ልምምድ፣ ግዜ ናይ ምጥፋእ ልምምድ ኣጥሪ። 15 ደቂቕ ኣብ መዓልቲ፣ 20 ደቂቕ፣ ሰዓት፣ 2 ሰዓት ሓንሳብ ሪላክስ ኬንካ፣ ኣብ ሻወር ኬንካ ዲኻ፣ ሙዚቃ በይና እናሰማዕካ ዲኻ፣ ምስ ውሽጣዊ ሕልናኻ እናተዛረብካ ዲኻ፣ መን ኢኻ ንስኻ፣ መንፈሳዊ ህይወትካ ዲኻ፣ ርግኡነትካ ዲኻ፣ ብዛዕባ ስምዒትካ ዘለካ ርድኢት፣ ስምዒትካስ ከመይ እዩ፣ ሃቤት ናትካ ከመይ እዮም፣ ንገዛእ ርእስኻ ግዜ ሕልፍ። በቃ ምስ ኣእምሮኻ ትዛረብ፣ ኣእምሮይ ከመይ ይሰርሕ፣ እንታይ እዩ ሳብኮንሸስ፣ እንታይ እዩ፣ በቃ ከመይ ገይረ እየ ዝሓስብ ዘለኹ፣ ንምንታይ ኣእምሮይ ሩርር ዝብል ዘሎ፣ ንምንታይ ድቃስ ዝኸልኣኒ ዘሎ ኢልካ ሓንሳብ ምስ ነብስኻ ተዛረብ። በቃ ልምዲ ይሃልወካ፣ ኩሉ ግዜ ፕራክቲስ ክትገብር ክትክእል ኣለካ ማለት እዩ። Always stay present። ሓደ ሓደ ግዜ ዝበዝሕ ሰብ ባይ ዘ ወይ ኣብዚ ግዜ እዚ ምሳኻ እናተቐበለ ከሎ በቃ ርእሱ ገለ ብ ቸርች ይኸይድ፣ ገለ ቤተክርስትያን፣ ገለ በረኻ ይኸይድ፣ ገለ ብስራሕ ይኸይድ፣ ገለ ይኸይድ ማለት እዩ። ኣብ ቸርች ኮይኑ ከዓ ናብ ስራሕ፣ ናብ ቤተክርስትያን፣ ናብ ካልእ ቦታ ይኸይድ ርእሱ። Stay present። ከመይ ጌርካ ህሉው ክትኸውን ወይ ድማ ንቑሕ ኮንሸስ ትኸውን ከዓ ኩሉ ግዜ እዚ ፕራክቲስ ከድልየና እዩ፣ ልምምድ ማለት እዩ። ናምበር 7፣ ኣክሽን ምውሳድ። ኣክሽን ምውሳድ ሓደ ካብቲ ዝበለጸ ነገር ክትገብሮ ትኽእል ኣብ ህይወትካ እንድሕር ኣሎ ኮይኑ ኣክሽን ክትወስድ ምኽኣል ማለት እዩ። መቸም እዚ ኩሉ ዝብሎ ዘለኹ ነገራት፣ እዚ ኩሉ ነገራት ጌርካ እንድሕር ነቲ ትደልዮ ዘለኻ ንክትረክብ እንድሕር ስጉምቲ ዘይወሲድካ ተሪፍካ ኣለኻ። ስለዚ ስጉምቲ ምውሳድ is very important። ኣብ ዓለም እቲ ዝሓመቐ ነገር ክትገብሮ ትኽእል ነቲ ዝደለኻዮ ነገር ንክትረክብ ስጉምቲ ዘይምውሳድ ማለት። ስለዚ ስጉምቲ ዘይምውሳድ ኣብ ንዑ ክነግረኩም፣ let me tell you something። ኣብ ህይወት ኩሉ ግዜ ክልተ ነገር እዩ እቲ ዘሕርቐካ ብዙሕ ግዜ ማለት፣ ዝጨንቐካ፣ ዲፕሬሽን ዘእተወካ ክልተ ነገራት ኢለ ዝኣምን። ሓደ እንታይ ከም ትገብር ዘይምፍላጥ፣ ካልኣይ ነቲ ትፈልጦ ነገር ኣክሽን ዘይምውሳድ። ኣክሽን ዘይምውሳድ it's miserable እዩ ዝገብረካ፣ ጭንቀት፣ ዲፕሬሽን ዝገብረካ። ምክንያቱ ምስ ገዛእ ርእስኻ እሙን ኣይኮንካን። ንኻልኦት ሰባት እሙን ኮንካ ኣለኻ፣ ንገዛእ ርእስኻ ግን ኣይተኣመንካን። ሕጂ ኣእምሮኻ እንታይ ይብለካ? ሕልናኻ እንታይ ይብለካ? ንምንታይ ዘይተበገስካ? ስለምንታይ ዘይገበርካዮ? እንታይ ኮንካ ዘይበልካዮ? ኣብ ቲክቶክ ከተጥፍኦ ግዜኻ እንታይ ኮንካ ትገብር ኣለኻ ንስኻ? ስለምንታይ ምስ ክስቶ ክንዲ ሰዓት ኣጥፊእኻ? ይብለካ ማለት እዩ። ምክንያቱ ንፈልጥ ኢና ኩላትና ኣብ በበይንና ምስ ኮንና ሕልናና ይሓተና እንታይ ክንገብር ከም ዝወዓልና። ስለዚ we have to listen ሕልናና። ስለዚ ንሕልናና ክንሕጉዝ እንድሕር ኮይና we have to take action። ነቲ እንደልዮ ነገር ኣጽኒዕና እንታይ ክንውስን ኣለና? ውሳነ ክንውስን ክንክእል ኣለና ማለት እዩ። ናምበር 9፣ reflect and adjust። ነዚ ኩሉ ትኸዶ ጸናሕና ኸዓ ኩሉ ግዜ ኣብ 3 ወርሒ ድዩ፣ ኣብ ዓመት ድዩ፣ ኣብ 6 ወርሒ ድዩ፣ ኮፍ ኢልካ ሳመራይዝ ግበሮ፣ ኢቫሉዌት ግበሮ። ኦኬ፣ ኣብዝን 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 ኣብዚ ጽቡቕ መጽእ ኣለኹም ወይ ሕጂ ሎማዓንቲ እንድሕር ቅድሚ ሕጂ ዘይወሰድካ ኮንካ እዚኦም ፕላናት ኮፍ ኢልካ ኦኬ፣ ኣብ ዝሓለፈ 5 ዓመት ሲ ሓንቲ ነገር ክገብራ ዝግብኣኒ ዝነበርኩ ዘይገበርኳስ እንታይ እያ? እስከ እንታይ ክዕሪ ክእል እስከ ኢልካ ሓተም ነብስኻ። ካብ ኩሉ ግዜ ክስቶ ከምዚ ኮይኑ፣ ብሰንኪ እዚ መንግስቲ፣ ብሰንኪ ታክሲ፣ ብሰንኪ ከምዚ፣ ብሰንኪ ሶሻል ሚድያ፣ ገለገለ ሰብ ሲ ሕሉፍ ሕሉፍ ሓሊፍዎ ሲ ነዚኣ ቲክቶክ ናቱ ንኸይድምስስ ሲ ቲክቶክ ክድምሰስ እኮ ነይርዎ። በቃ እዚ ቲክቶክ ከሎ ከመይ ጌርካ ሰላም ኣሎ ብል። ወዲ ሓወቦይ፣ ኣብ ኢድካ እያ ዘላ እኳ ቴሌፎን፣ ካንስል ግበራ። It's very easy እኮ። It's very easy እኮ። ዋላ ኣዝዩ ቀሊል እኳ እዩ። ስለዚ ምናልባት ቅድሚ ሕጂ ከምኡ ስለ ዘይገበርካ ከብደካ ክኸውን ይኽእል እዩ። ግን ካብ ሎማዓንቲ ኩሉ ግዜ ሪፍሌክት ግበር፣ ሬጉላርሊ፣ በቃ ኩሉ ግዜ፣ ሰሙናዊ ዲኻ፣ 2 ሰሙን ዲኻ፣ 6 ወርሒ ዲኻ፣ ዓመት ዲኻ፣ ኩሉ ግዜ ሪፍሌክት ግበር። ዝሓለፈ ግዜ ከመይ ነይሩ? ኣበይ ጽቡቕ መጽየ? ኣበይ ተጋግየ? ኣበይ ኣብ ናብራይ ደ ተጋግየ? ክንደይ ግዜ ኣብ ዘየድልየኒ ነገር ኣጥፍየ? ክንደይ ኣብ ዘድልየኒ ነገር ክጥፍእ ኣለኒ ኢልካ እንድሕር ኩሉ ግዜ ነቲ ዝሓለፍካዮ እንድሕር ገምጊምካዮ ንቕድሚት ክትስጉም ክሕግዘካ እዩ። እንድሕር ዘይገምጊምካ ግን ንቕድሚት ክትስጉም ኣይክሕግዘካን እዩ ማለት። ስለዚ always reflect and adjust ማለት እዩ። እንድሕር ሪፍሌክት ጌርካ፣ እንድሕር ገምጊምካ ዝሓለፈ ኩሉ ግዜ ንቕድሚት ክትከይድ ከለኻ፣ ኦኬ፣ እዚኣ ክደግማ የብለይን፣ እዚኣ ክገብራ የብለይን ኢልካ እንታይ ክትገብሮ ትኽእል ኢኻ? ከተመዛዝንን ቅኑዕ ውሳነ ክትውስን ትኽእል ኢኻ ማለት እዩ። ናምበር 10፣ give back። Give back ማለት always ፐርፐስ እንድሕር ኣለካ ኮይኑ ኩሉ ግዜ ክትህብ ክትክእል ኣለካ ማለት እዩ። መቸም እዚኣ ብዙሕ ኣብ ማሕበረሰብና ብዙሕ ግዜ ልምድቲ ኮነትን፣ ኣክቹዋሊ ልምድቲ እያ፣ ግን ብፍላይ ኣብዚ ዘለናዮ ዘመን ግን ወይ ድማ ኣብዚ ንሕና ናትና ጀነሬሽን ብዙሕ ግዜ ልምድቲ ኮነትን ማለት እዩ። እንታይ እሱ ኸዓ ምሃብ። ምሃብ ክበሃል ከሎ ዝኾነ ሰብ ዝርድኦ እንታይ እዩ? ገንዘብ ምሃብ እዩ ዝመስሎ ማለት እዩ። ኣነ ከምኡ እዩ ዝመስለኒ ነይሩ። I don't know ንዓኹም ከመይ ይመስለኩም? ምሃብ፣ ሃብ፣ ሃብ፣ ሃብ ክብሉ ከለዉ እዚኦም መምሃራን ክሰምዖም ከለኹ እንታይ ይብል ኣሎ? ብዛዕባ ምንታይ ክህብ? ኣነ ንባዕለይ ክህበኒ ሰብ ይደሊ ኣለኹ። እንታይ ትብል ኣለኻ እብል ነይረ ማለት እዩ። ሊስን፣ ኣብ ህይወተይ ካብ ዝተማሃርኮ ነገር ክነግረኩም እዩ። ኣብ ህይወተይ ዘሐጉሰኒ ነገር፣ እቲ ዝዓበየ ዘሐጉሰኒ ክልተ ነገር ዘሐጉሳኒ ነገራት ኣለዋ። ሓንቲ ዕቤት እያ። ዕቤት ኣብ ናብራኻ ድዩ፣ ኣብ ውልቃዊ ህይወትካ ድዩ፣ ኣብ ገንዘብካ ድዩ፣ ኣብ ሓዳርካ ድዩ፣ ኣብ ትምህርትኻ ድዩ፣ ኣብ ፍልጠትካ ድዩ፣ ኣብ ርእሰ ተኣማንነትካ ድዩ፣ ብዘየገድስ ኣብ ዝኾነ ክፋል ናይ ህይወትካ እንድሕር ትዓቢ ኣለኻ ኮንካ፣ you are very happy person። ሕጉስ ክትከውን ዘለካ ተኽእሎ is very high። ካልኣይ ምሃብ እያ ማለት እዩ። ምሃብ ከ እንታይ ኢኻ ትህብ? ግዜ ምሃብ ኣሎ፣ ሓሳብ ምሃብ ኣሎ፣ ተስፋ በቃ ምሃብ ኣሎ። ወላ እዚኣ ፍሽኽ ኢልካ ንሰብ ሲ በቃ ርኢካ ሲ ፍሽኽ ኢልካ እንድሕር ከድካዮ ሲ በቃ እቲ ሰብ እንታይ ዝብል? "ኦ ማይ ጋሽ፣ ኣገዳሲ ሰብ እየ" ኢሉ እባ ይኣምን ማለት እዩ። ኣበይ ትጎድለካ? እንታይ ትጎድለካ? ንዓይ ሲ ኣብ መገዲ ረኺብካኒ ሲ "ሄይ ማእከል" ኢልካስ ፍሽኽ ኢልካኒ ሲ እንታይ ትጎድለካ? ኣንታ ገለገሊኹም እኮ ተኣሲርኩም ኢኹም ትኸዱ። ስለዚ ኣይንተኣሰር። ፍሽኽታ ምሃብ ድዩ? ገንዘብ ምሃብ ድዩ? ብፍላይ ነቲ ናትና ኮሚኒቲ ማለት እዩ። ኣብ ዘለና ኮሚኒቲ፣ ኣብ ዘለናዮ ቦታ እንተ ገንዘብ ዲና ክንህብ፣ እንተ ግዜ ዲና ክንህብ፣ እንተ ዘለና ናውለጅ ዲና ክንህብ፣ ኣብ ቤተክርስትያናትና ድዩ፣ ኣብ ኮሚኒቲታት ናትና ድዩ፣ ኣብ ዘለና ንጥፈታት ድዩ፣ ኣብ መስጊድ ድዩ፣ I don't know, whatever፣ ኣብቲ ንስኻ ዘለኻዮ ኮሚኒቲ፣ ኣብቲ ማሕበረሰብካ ዝርብሓሉ ነገር፣ ኣብኡ ገለ ነገር ኣበርክቶ ክትህብ ክትክእል ኣለካ ማለት እዩ። The more ኣበርክቶ ዝሃብካ እንታይ ይምለሰካ እዩ ማለት እዩ። እንታይ ዝብል ቅዱስ መጽሓፍ እዩ? ካብቲ ዝቕበልሲ እቲ ዝህብ ይባረኽ። ንኣብነት ኣነ እዚኣ ቪድዮ እዚኣ ክሰርሓ ከለኹ ንዓኹም ኢለ ጥራይ ኣይኮንኩን ዝሰርሓ፣ ንዓይ ኢለ እውን ዝሰርሓ። እዚ ኩሉ ዝብለኩም ዘለኹ ዓሰርቲኡ ኩሉ እየ ተግብሮ ማለት ኣይኮነን። ገሊኡ ተግብሮ እየ፣ ገሊኡ ይመሃሮ ኣለኹ፣ ገሊኡ ካብ መገዲ ክመሃር እየ ማለት እዩ። ሕጂ ንዓኹም ክነግረኩም ከለኹ ንዓይ ካብ ተመሳሳሊ ግዜ ይመሃር ኣለኹ ማለት እዩ። መዘኻኸሪ ይኾነኒ ኣሎ ማለት እዩ። ስለዚ ቁጽሪ 10 ከዓ ምሃብ is very important ማለት እዩ። ስለዚ ብዝተኻእለና እዚአን 10 ነገራት እንድሕር ጌርና ርግጸኛ እየ ዝሓሸ ነገር ክህልወና ይኽእል ወይ ድማ ዝበለጸ ነገር ክንገብር ንኽእል ማለት እዩ። ስለዚ እንድሕር ክንደግመን ኮይና ነዚአን 10 እዚአን እንታይ ኢለ ዕላማ ክህልወካን ወይ ድማ በዓል ራእይ በዓል ሓደ ጽቡቕ መንፈስ ክትከውን እንድሕር ኮይንካ እዚአን 10 ነገራት ክንገብረን ኣለና ኢለ ማለት እዩ። ንመዘኻኸሪ ቀዳማይ እንታይ ኢልና? Define your purpose ማለት እዩ። ዕላማኻን ወይ ድማ ራእይኻ ሲ ንጹር ክኸውን ክኽእል ኣለዎ። እንታይ እቲ ንስኻ ፓሽን ናትካ እንታይ እዩ? እቲ ቫልዩስ ትህቦ ነገር እንታይ እዩ? ሞር ኣበይኻ ንስኻ ደስ ዝብለካ ነገራት ኣብዚኦም ክሊር ክትከውን ክትክእል ኣለካ ማለት እዩ። ካልኣይ ሴት ክሊር ጎል ማለት እዩ። ጎል ክህልወካ ኣለዎ ማለት ጎል እንተዘይብልካ ናበይ ትኸይድ እንድሕር ዘይፈልጥካ ወላ ሓንቲ ክትገብር ኣይትኽእልን ኢኻ። ወይ ድማ ነቲ ናትካ ጎል እንድሕር ቆራሪፅካ ድሕር መቓቒልካ እንድሕር ዘየፅፊፍካዮ ወላ ሓንቲ ክትገብር ኣይትኽእልን ኢኻ። ቁፅሪ 3 ክሬት አ ፕላን ማለት እዩ። ፕላን ክህልወካ ኣለዎ ማለት እዩ። ንዕኡ ዝተፃሓፈ ፕላን ናበይ ኢኻ ትኸይድ፣ እንታይ ኢኻ ትገብር። መቸም ሓንቲ ማኪና GPS እንድሕር ዘይብላ ናብ ሓደ ቦታ ክትከይድ ዘሎ ተኽእሎ ኣዝዩ ጸቢብ ማለት። ስለዚ ክሬት አ ፕላን ማለት እዩ። ነምበር 4 ከዓ ስቴይ ኮሚትድ። መቸም ኣብ ጻዕሪ ዘለዎ ዓለም ኢና ዘለና። ገለ ከይሃብካ ገለ ስለ ዘይትቕበል ነቲ ዝደለኻዮ ነገር ንክትረክብ ክትከፍሎ ዘለካ ዋጋ ንዑ ንክትከፍል ድልው ክትከውን ክትክእል ኣለካ ማለት እዩ። ነምበር 5 ኤምብሬስ ግሮውስ ማለት እዩ። ኤምብሬስ ግበሮ። በቃ ኩሉ ግዜ ኦፐን ማይንድድ ኩን፣ ፖዚቲቭ፣ try to learn something new ማለት ሓድሽ ነገር ክትመሃር ኩሉ ግዜ ድልው ክትከውን ክትክእል ኣለካ። ነምበር ቁፅሪ 6 ገዛእ ርእስኻ ወይ ድማ ከባቢኻ ምስ ኣወንታውያን ዘለዎም ኣተሓሳስባ ወይ ድማ ምስቲ ናትካ ደሊኻዮ ዘለኻ ነገር ክትከይዶ ትሓስብ ዘለኻ ነገር ምስኡ ድሳነዩ ሰባት ኣብ ከባቢኦም ሃሉ ማለት እዩ። ወላ ኮምፎርት ኣይሰማዕካ፣ ወላ ምቹእነት ኣይሃልዎ፣ ኣብኡ ከባቢ ሃሉ ማለት እዩ። ንስኻ ሚልዮን ዶላር ክትገብር እናሓሰብካ ከለኻ እንድሕር ሙሉእ መዓልቲ ኣብ ኩዕሶ ዝርእዩ ሰባት ትውዕል ኣለኻ ኮንካ ሜቢ ኣንጻር ዕላማኻ ትኸይድ ኣለኻ ማለት እዩ። ቁፅሪ 7 ፕራክቲስ ማይንድፉልነስ ማለት እዩ። እዚ ኸ እንታይ እዩ? ብዛዕባ ሰላም ናይ ኣእምሮኻ ኩሉ ግዜ ፕራክቲስ ግበር፣ ልምምድ ክትገብር ክትክእል ኣለካ ማለት እዩ። ቁፅሪ 8 ከዓ ኣክሽን ክትወስድ ኣለካ ማለት እዩ፣ ወይ ድማ ውሳነ ክትህብ ኣለካ ማለት እዩ። ውሳነ ከይወሰንካ መቸም ኩሉ ግዜ እንታይ እዩ? ስቓይ ጥራይ ማለት እዩ። ቁፅሪ 9 ድማ ሪፍሌክት ኤንድ ኣጃስት ማለት እዩ። ነቲ ዝደለኻዮ ነገር ወይ ድማ ነቲ ዝገበርካዮ ነገር ትምልስ ኢልካ እዚኣን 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 ፅቡቅ ገይረ፣ እዚኣን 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 ካ ክዕረያ ነይርወን፣ እዚኣን እዚኣን ካ ክውስኸለን ኣለኒ ኢልካ ክትሓስብ ኣለካ ማለት እዩ። ነምበር 10 ጊቭ ባክ። ዋትኤቨር ዝረኸብካዮ፣ ዋትኤቨር ዝረባሕካሉ ነገራት ብዝተኻእለካ ኮንትሪቢዩት ግበሮ ባክ ማለት እዩ። እንተ ብሓሳብ ጌርካ ዲኻ፣ እንተ ብገንዘብ ዲኻ፣ እንተ ብክእለትካ ዲኻ፣ እንተ ብግዜኻ ዲኻ፣ ዝወሓደት ክትህባ ትኽእል በቃ ፍሽኽታ እያ። በቃ ሰላም ኢልካ ፍሽኽታ ምሃብ እያ ማለት። ስለዚ ፕሊዝ ዘለካ ነገርካ ሃብ ማለት እዩ። ኣይ ሆፕ እዚአን 10 ጠቒማንኹም ኮና። እንድሕር ጠቒማንኹም ፕሊዝ ላይክ በልዎ፣ ከምኡ እውን ናብ ካልኦት ሰባት መታን ክባጻሕ ሸር ግበርዎ። ምሳኹም ጸናሕኩም ማእከለ ሓውኹም ማእከለ እየ። ከም ኩሉ ግዜ ስለ እትገብሩለይ ደገፍን ምትብባዕን ከኣ የመስግን። ኣብ ካልእ ቪድዮ ንራኸበና። ሰላም መዓልቲ፣ ሰላም።